معرباوان هاجرات نأسيا بفليد ما نت بوجع بديمقراطية حزبات ريبوبليك كوريا اتفلت ميستراوتن زتنسألن أنا برسمين كوريا دروت مكل علون بكلتشن عصرت حرن عمت مرسمين كوريا دحركينات كوريا أب الشحن ساعات مثل 53 عمت مرت كابا مرخاب علم لخوان هاجرات النبس عاصي الله ببارانويان ميغالومينيان زمحدور مرحتا أزيا عزو زخونت هاجر فترو مالو تاريخ سمين كوريا مبزحتي أبتوصو أي سليتي ويكا أكد عطرايز في تاريخ زلوا اتسرعت نزيقاتاتو بصنوع زكوت أصغرلو چقونا زلون كابدوبات كادمونو زبولو بخميكم زكواتن حلخلخ زخونا أفات مزلويو سلام فتوات خاتل تاقرامت ميديا لومي عصرت حومشت عزيو مسات مدات هوت سمين كوريا مالتون ات بمسترن بفرحن اتشفن مسترات سمين كوريا بسفعو كنرينا نشالله سبسكرايب مغبارن لايك بمحابن كساب موداتا مساناك صنح دما نعدم قصر حدا ترافيك دقانستيو اتي مستنكر تريت نايتي عمر غودناتات رأس كتما سمين كوريا بيونغيانغ ندق عادن نتوم نابتا هاجر كاتو زفقرلهم وحدات وصاتنياتاتن بصحتن يسحب منقب زيبلو اكردنا زلبسا منسات دقانسو ني ترافيك بستسرحت تخكليانتي مرحقو أزين بسرعة حلفت رحنا ترافيك زفلت أدكانسو ترافيك كاب مجمرتاش حنت شعات من السمانات جميرا أب ملقع عمدري كتمتات فولي ملكتات كوينا لا نازي ترازي زخون مرجع أزي صنع إيو حوصيات كاب 10 عام زعد مهن بوحدو أحدنت بشدشت 5 متر عمد كلون كلو سحابن بهزبلن ملك عدما زلون دكانسو كونا اللون أبرز زدما أكلاو طلبات كوينو زدما نتي غزا سلف تأمانت كرئا صوري سدرابيت كهلون نسأل كوخنان دمالون أزندق أنستو مستمرزا نتي ترافيك بيانغيانغ نممرح زدلي نايد ملكتاتن نممرح صنع سلطانة يوزدا باتري فيسكان ترافيكي بادان بمحاز بتخكلنيانتين قزعصا نوحز تشكركرتن بشكلتاتن أبجاف هزابتن موهاد الرزناتن تغرتن نمرقاز أبنو سوى كف 30 دقائق أقمام أتات إزورا دقانسو ترافيك نفولي متحواسنا سرعات صباغ مقوطار سمين كوريا يوكلا عين زمارخ انفورمن طعيا كادن من جاغراو سحابن سحبتن وصاتات يقبران انتو هنا أبصنكر كنتات زحالفونا وحساعتات اتهاجر أب سرعات سلطان بتبقى تختل مهنا زريو كالأي نايسلست ولدو بوليسي مقصعتي حدا كابتا أزيوزس كحمل لي حبرسب سمين كوريا اتعولي نايسلست ولدوتات بوليسي مقصعتي تخصصتي ترايزي كونا ان ملاء سدرابيتهم كساب سلست ولدو زعلم سرعات حبراوي حنا مفدعيو ازي زحلا سار حازي سرعات سمين كوريا ابتمادات انتن حبراوي حلافنتن زيتو كوريا بمخانو حال مسارحي عفنا دما يقبرو اتي اب زمانه مسراتي مرحي سمين كوريا كيم إل سونغ تتكبر بوليسي حدا والقسب زغبرو تكبر بفلاي دما كم غبن انصار منغس زقوصر مورالون بوليتيكان ودقت ولدو زنصبارقيو زبل امنت مسرت زغبرايو بز مخنات دما ازي حدا سب ببوليتيكاو بدل كخصاصن كله ولدون دقن كيترفه كبيد مقصعتي كغاطموم يخليو مقطعتي أب قدمي حزبي مقتال قدود مقعز كم أون أب معسكرات بيت محر مئتاو يتقلل أزو معسكرات زياتهم حسرات سكيات قدود عسكرنا تميتن حمامن زصور له حلم زمسليو مبزحتي قزيه ملؤ سدرابيتا تخصصتي زترفع عدمهم أبزم معسكرات كسانحو دما يفردو أزي دما بوصيتاو منقد تقامو سوق كبل يكبرو إذا بوليسي زي نتعامتي تسرعات تسفا زغرطن سفحنا يفرحواهون زفتر كوينو نوتم زملتو دما زفتوهم سوات قريف كام خان مبزحتي إذا نهيوات سقاي زتفرده نتشكانا ناي تسرعات مزاخار كوينو يقصل هلو بفرحن بارانوين أبيلو اتناي سلسة ولدو مقصعتاو بوليسي نتي منغستي أب سلطان زلو زين قناطان حتى دما يدل دلو كابتهم المفلي لاين سكياتن سقاين مكران زتصاورو زوص زانتاتات نزي چقوان سرعات سباو عمود كم حال مسكر كوين يقلقل سالساي ناي حسوت كتما أبدي ميليتارايزد زوبا أبتي نسمينن دوبوبون كوريا زفالي دي ميليتارايزد زون كوريا حدا نخد فولتو زقرمن زسكفن أنو مالي زبهلالو نسو دما كيجونغ دونغ تبهال هاو ترئي زلو عدي قشات بروباغاندا تبهلا تفلتيا بلعلي كرئان كلو كيجونغ دونغ بلسقنا زملو محبر سابي مسل يخون بإزي قدما قاز بوحلل أقباب زتانسا كابا مثلال حالفو كالي تروبني ورلو أب كلتشن 11 عام تمرت دحر كونات كوريا ناي 10 زتانسا كيجونغ دونغ كما أكل نايتي كاب دبوب كوريا زوصو سبات إن مسحاب زعلم استراتيجي سنا أمرا وزتندفتها
እቲ ብድሙቕ ቀለም ዝተለኸየ ደጋዊ ሸነኽን ጽፉፍ ክንክንን ናይ ህይወት ብልጽግናን ስምዒት ይህብ። ካብ ርሑቕ እታ ዓዲ ናይ ዘመናውነትን ምዕባልን ኣየር ትፍኖ። ብደቂቕ ምስ እንምርምሮ ግን እቲ ሓቂ ካልእ ኮይኑ ይግለጽ። እዞም ህንጻታት እዚኣቶም ባዶ ናይ ኮንክሪት ቅርፊት ኮይኖም ብቐለም ዝተለኸየ መስኮት እዮም። ዝኾነ ውሽጣዊ ኣቑሑት ገዛ ወይ ነበርቲ ዘይብሎም ነቲ ምትላል ንምዕቃብ መብራህቲ ብለይቲ ይውላዕን ይጠፍእን። ሰራሕተኛታት ጽገና ድማ እታ ከተማ ጽሩይ ክትመስል የረጋግጹ። እቲ ዘስካሕክሕ ባዶነት ኪጆንግ ዶንግ ሰሜን ኮርያ ኣብ ምቁጽጻርን ፕሮፓጋንዳን ዘለዋ ውጥረት ጽኑዕ ምስክር ኮይኑ ትረኻ ዓወትን ሓይልን ንዓለም ይርአ። ነቲ ኣብታ ቁሸት ዘሎ ጽዑቕ ሃዋህው ዝውስኸሉ ድማ እቲ 160 ሜትር ቁመት ዘለዎ ዓንዲ ባንዴራ እዩ። ሓደ ካብቶም ዝነውሑ ባንዴራታት ዓለም ኮይኑ ብኹርዓት ባንዴራ ሰሜን ኮርያ ዝሓዘ እዩ። እዚ ዝገርም ምልክት ከም መግለፂ ተቃውሞን ፕሮጀክት ስልጣንን ኮይኑ የገልግል። እቲ ዝገርም ግን ኪጆንግ ዶንግ እትርከበሉ DMZ ዋላ እኳ ትሑት ህላወ ደቂ ሰባት እንተሃለወ ከይተረድኦ ማዕቆቢ እንስሳ ዘገዳም ኮይኑ ኣሎ። ኪጆንግ ዶንግ ካብ ዓዲታት ፖተምኪን ሰሜን ኮርያ እታ ዝያዳ ፍሉጥቲ ኮይና ክትቕፅል እንከላ ኣብ ውሽጢ DMZ ምህላዋ ካብ ደቡብ ኮርያ ዝመፁ በጻሕቲ ህቡብ መስሕብ ገይርዋ ኣሎ። ንሳቶም ድማ ነቲ ምስልታት ባዶነት ብባይኖክላር ይርእይዎ። እዚ ቁሸት ከም ካልኦት መታለሊ ማሕበራት ሰሜን ኮርያ ንደገፍቲ ንምድንጋርን ምትላልን ብልጽግቲ ሃገር ንምዕቃብን ዝተዳለወት እያ ነይራ። ኣብ መንጎ ሰሜንን ደቡብ ኮርያ ዝካየድ ዘሎ ግጭትን ስነ-ምድራዊ ፀወታን ከም መዘኻኸሪ ኮይኑ ድማ ደው ኢሉ ይርከብ። ራብዓይ ፍሉይ ናይ ሰዓት ዞባ ሰሜን ኮርያ ብናይ ፒዮንግያንግ ታይም ዝፍለጥ ናይ ሰዓት ዞባ ኣለዋ። እዚ ፍሉይ መንነታ ክትዕቅብን ካብ ካልእ ክፋለ ዓለም ዘለዋ ተነፅሎ ክትሐይልን ዘለዋ ድሌት ዘንጸባርቕ እዩ። ኣብ 2011 ዓ.ም ብ15 ናሕሴ 2015 ሰሜን ኮርያ ንሰዓታት 30 ደቂቕ ንድሕረት ብምምላስ ካብ ጎረቤት ሃገራት ደቡብ ኮርያን ጃፓንን ዝተፈለየ UTC ፕላስ 8 ፈረቓን ዝብል ናይ ሰዓት ዞባ ፈጢራ እያ። እዚ ውሳነ እዚ ግብራዊ ምትዕርራይ ጥራይ ዘይኮነስ ምሳሌያዊ ናይ ምጽራር ተግባር እውን ነይሩ። እዚ ለውጢ ንሓውሲ ደሴት ኮርያ ካብታ ካብ 1910 ክሳብ 1945 ምግዛእቲ ዝገበራ ጃፓን መርሓቕ ዝተኣወጀ እዩ። ቅድሚ እቲ ለውጢ ሰሜን ኮርያ ምስ ደቡብ ኮርያን ጃፓን ተመሳሳሊ ናይ ሰዓት ዞባ UTC ፕላስ 9 ሰዓት ትካፈል ነይራ። መንግስቲ ሰሜን ኮርያ ንሃፀይነት ጃፓን ንምጽራርን ሃገራዊ መንነቱን ንምርግጋጽን ናብቲ ቅድሚ መግዛእቲ ዝነበረ ናይ ሰዓት ዞባ ብምምላስ ድማ ጻዕርታት ኣካይዱ እዩ። ይኹን እምበር ተቐባልነት ፒዮንግያንግ ታይምስ ዝተፈላለየ ሎጂስቲካዊ ብድሆታት ኣስዒቡ እዩ። ኣብ መላእ ዓለም ሓውሲ ደሴት ኮርያ ዝንቀሳቐሳ ትካላትን ንግድን ትካላትን ነቲ ናይ 30 ደቂቕ ፍልልይ ግዜ ንምሕሳብ መደባትን ርክባትን ከስተኻኽላ ገይርዎን እዩ። በተመሳሳሊ ሃገራውያን ተጓዓዝቲ ኣብ ፍሉይ ናይ ሰዓት ዞባታት በረራታት ባቡራትን ካልእ መጓዓዝያን ብጥንቃቐ ክወሃዱ ስለ ዘለዎም ፀገማት የጋጥሞም። እዚ ፍሉይ ናይ ግዜ ለውጢ ንእሽቶ እኳ እንተኾነ ሰሜን ኮርያ ናጽነታን ቁፅፅራን ንምርግጋጽ እትገብሮ ሰፊሕ ጻዕሪ ዘርኢ እዩ። ሰዓታት ከይተረፈ ነቲ ስርዓት ካብ ግሩባብቲ ንምፍላይ ዘይሕለል ጻዕሪ ዝገብር ዘሎ ይመስል። ሓምሻይ ሪዮግዮንግ ሆቴል ፋንቶም ሰማይ ጠቀስ ህንፃ ኣብ ሰሜን ኮርያ ፒዮንግያንግ ነዊሕ ደው ኢሉ ዝርከብ 105 ደርቢ ዘለዎ ሰማይ ጠቀስ ህንፃ ሆቴል ሪዮግዮንግ ምልክት ህርፋንን ምስጢርን ኮይኑ ኣሎ። ህንፀቱ ኣብ 1997 ዓ.ም ዝተጀመረ ኮይኑ ኣብ ዓለም እቲ ዝነውሐ ሆቴል ክኸውን መደብ ተታሒዙሉ እዩ ነይሩ። ይኹን እምበር ኣብ 1992 ብሰንኪ ከቢድ ፋይናንሳዊ ፀገማት እቲ ስራሕ ሃንደበት ጠጠው ኢሉ እዩ። ድሕሪኡ ድማ ን10 ዓመታት እቲ ሆቴል ብምጉታት ተሸፊኑ ከይተኸፈተ ጸንሐ። እቲ ሆቴል ጥፍኣት ተባሂሉ ዝፍለጥ ሆቴል ሪዮግዮንግ ንምንታይ ሓደጋሻ ተቐቢሉ ከም ዘይፈልጥ ንምግላጽ ሓያሎ ክልስ ሓሳባት ፈቲኖም እዮም። ቀጻሊ ወረ ኣብቲ ህንፃ መዋቕራዊ ጉድለታት ኣጠቓቕማ ትሑት ደረጃ ዘለዎም ንዋትን ድኹም ኣሰራርሓን ይሕብር። ነቐፍቲ እቲ ህንፃ ከም ምንቅጥቃጥ መሬት ዝኣምሰሉ ተፈጥሮኣዊ ሓደጋታት ክጻወር ከም ዘይክእል እውን ይገልጹ። እዚ ድማ ብዛዕባ ምርግጋእን ድሕንነትን ስክፍታታት የልዕሉ። ካልኦት ድማ ፋይናንሳዊ ፀገማትን ዓለም ለኻዊ መሳርሕቲ ዘይምህላውን ነቲ ስራሕ ከም ዘዳናጎየ ይግምቱ። ጸብጻባት ከም ዘመላኽትዎ መንግስቲ ሰሜን ኮርያ ነቲ ስራሓት ንምምሕዳር ምስ ዝተፈላለዩ ምቾት ዘለዎም ትካላት ከም በዓል ካምፕኒስኪ ዝኣምሰሉ ሰንሰለታዊ ሆቴላት ርክብ ይገብር እኳ እንተነበረ ኣብ ስምምዕ ግን ኣይተበጻሕን። ቁጠባዊ እገዳ እታ ሃገር ምስ ማሕበረሰብ ዓለም ዘለዋ ርክብን መሻርክቲ ክትረክብ ኣብ ዘይከኣል ደረጃ በፂሑ ክኸውን ከም ዝኽእል ድማ ይብሉ። ሆቴል ሪዮግዮንግ 3000 ክፍልታት ንምትእንጋዝ ዝተዳለወ ኮይኑ ንዋዕላ ዝኸውን መሳለጥያታት ተዘዋዋሪ ቤት ምግብታት ሓዊሱ ዝተፈላለዩ ምቹኣት ነገራት የቕርብ። ኣብ ወረቐት ዓብዪ ራእይ ዘመናዊ ቅንጦት እዩ ዘርኢ። ኣብ ክውነት ግን ባዶ ቅርፊት ህንፃ ኮይኑ እዩ ዝቕፅል ዘሎ። ሆቴል ሪዮግዮንግ ማዕፅኡ ክኽፈት ድዩ ኣይክኽፈትን ርግፀኛ እኳ እንተዘይኮነ ብደግኡ ንተዓዘብቲ መመራኽግን ይቕፅል ኣሎ። እቲ ኣብ ልዕሊ ፒዮንግያንግ ዝመፅእ ዘሎ ሓደጋ ንህርፋን ሰሜን ኮርያ ንዝተሓላለኸ ናይ ገዛእ ርእሳ ተነፅሎ ንምስክር እዩ።
ሻድሻይ እገዳ ሰማያዊ ጅንስን ምዕራባዊ ክዳንን ኣብ ሰሜን ኮርያ ፋሽን ከይተረፈ ኣብ ትሕቲ ጽኑዕ ቁጽጥር መንግስቲ ስለ ዘሎ እቲ ኣብ ሶሻሊስታዊ ክብርታትን ባህላዊ ምትእስሳርን ዝግበር ትኹረት ዘንጸባርቕ እዩ። ዜጋታት ልክዕን ዓቀባውን ኣካድና ክኽደኑ ይተባብዑ። መብዛሕትኡ ግዜ ድማ ባህላዊ ኣካድና ኮርያ ይኽደኑ። እዚ ኣካድና እዚ እቲ ስርዓት ኣብ ህዝቡ ሓድነትን ተኣማንነትን ንምስፋን ዝገብሮ ዘሎ ጻዕሪ ቀጥታዊ መቐጸልታ እዩ። ብፍላይ ሰማያዊ ጅንስ ብትሪ ስለ ዝእገድ እቲ ሰብ ተስፋ ይቖርጽ። እዞም ዓበይቲ ምልክታት ምዕራባዊ ባህልን ርእሰማላውነትን ምስ ሶሻሊስታዊ ስነ ሓሳብን ሰሜን ኮርያ ዘይቃዱ ኮይኑ ይርአ። መንግስቲ ሰማያዊ ጅንስን ካልእ ምዕራባውያን ክዳውንትን ብምድራት ንጽልዋ ናይቶም ንስልጣኑ ሓደጋ እዩ ዝብሎ ናይ ወፃኢ ባህልታት ሓሳባትን ንምግታእ ዝዓለመ እዩ ዝገብር። ኣብ ማሕበራዊ ፋሽን ዝግበር ገደብ እውን ከም ረቂቕ መሳርሒ ሓበሬታ ንምቁጻር የገልግል። እቲ ስርዓት ንድጋዊ ቅድታትን ኣንፈታትን ምቅላዕ ብምንካይ ህዝቢ ብዛዕባ ካብ ዶባ ሰሜን ኮርያን ወፃኢ ዘሎ ህይወት ዘለዎ ርድኢት ይንክይ። እዚ ምስቲ መንግስቲ ኣብ ልዕሊ እቲ ዜጋታቱ ዝረኣይዎን ዝሰምዕዎን ዝኽደንዎን ብሓጺናዊ ምጭባት ንምዕቃብ ዝኽተሎ ሰፊሕ ስትራቴጂ ይስማዕማዕ። ወግዓዊ ፍጹም እገዳ እኳ እንተዘይሃለወ ዋሕድን ተስፋ ምቁራጽን ሰማያዊ ጅንስ ምዕራባዊ ክዳውንትን ሕብረተሰብ ሰሜን ኮርያ ካብ ናይ ደገ ጽልዋታት ከም ዝተነጸለ ይረጋግጽ። እዚ ተግባር እዚ ካልእ ኣብነት ናይቲ ስርዓት ንኹሉ መዳያት ህይወት ህዝቡ ንምቁጻር ዝገብሮ ዘሎ ጻዕሪ እዩ። ሻብዓይ ብመንግስቲ ዝምራሕ ምቁራጽ ጸጉሪ ካብ ምኽባር ወፃኢ ምቁራጽ። ኣብታ ንውልቃዊ ናጽነት ብጥንቃቐ እትሕሉ ሃገር ቅዲ ጸጉሪ ከይተረፈ ኣብ ሰሜን ኮርያ ኣብ ትሕቲ ቁጽጥር መንግስቲ ይወድቕ። እዚ ፍሉይ ፖሊሲ እዚ ስርዓት ኣብ ቁጽጥር ዘለዎ ውጥረትን ኣተሓሳስባዊ ንጽህና ዝገብሮ ፕሮጀክትን ዘንጸባርቕ እዩ። መንግስቲ ንደቂ ተባዕትዮን ደቂ ኣንስትዮን ብመንግስቲ ዝምራሕ ሳሎናት ጸጉሪ ክህነጽ ይእዘዝ። ኣብ መላእ ሃገር ድማ ጽኑዕ መምርሕታት ይትግበር። ደቂ ተባዕትዮ ብተለምዶ ካብ 5 ሴንቲሜትር ዘይበዝሕ ጸጉሪ ዘለዎምን ልዕሊ እዝኒ ብጥንቃቐ ዝተቖርጹ ጎድናዊ ጸጉሪ ዘለዎምን ሓፂር ቅዲ ጸጉሪ ክስርሑ ትጽቢት ይግበር። ሓደ ካብቶም ተፈተውቲ ቅድታት እቲ መራሒ እታ ሃገር ኪም ጆንግ ኡን ዝለብሶ ቅዲ እዩ። ብኣንጻር ቅዲ ጸጉሪ ደቂ ኣንስትዮ ብዕድመን ኩነታት ሓዳርን ይፈላለዩ። ዝተመርዓዋ ደቂ ኣንስትዮ ቁሩብ ነዊሕ ጸጉሪ ክስርሓ ይኽእላ እየን። ውስን ምርጫ ልኡም መሳርሕታት ጸጉሪ ድማ ይፍቀደለን እዩ። ዘይተመርዓዋ ደቂ ኣንስትዮ ግን ጽኑዕ መለክዕታት መንግስቲ ዝኽተለ ሓፂርን ቀሊልን ቅዲ ጸጉሪ ክሕዛ ተጽቢት ይግበር። ሕብሪ ጸጉሪ ፐርምን ካልእ ብናይ ምዕራባውያን ዝንባልታት ዝተጸለወ ቅድታት ከም ምልክታት ትሕትና ርእሰማላውነት ሞራላዊ ብልሽውናን ስለ ዝቑጸሩ ብጥብቂ ክልኩላት እዮም። ጸጉሪ ርእሲ ዝስርሑን ሳሎናት ፍቓድ ዘለዎ ቅዲ ጸጉሪ ዘለዎምን ፖስተራት ብግልጽ የቕርቡ። ብወከልቲ መንግስቲ ዝግበር ስሩዕ ምርመራ ምኽባር ዘረጋግጽ ኮይኑ ዋላ ቀሊል ምቁራጽ ጸጉሪ ኣብ ሰሜን ኮርያ መግለጺ ተኣማንነት ይገብሮ። ሻምናይ ስብእናን ዘለኣለማዊ መራሕትን ሓደ ካብቲ ኣዝዩ ዘቃልዕን ዘዝሕልን መለለይ ሕብረተሰብ ሰሜን ኮርያ ኣብ ዙርያ ገዛእ ስድራ ቤት ኪምስ ዝርከብ ሰፊሕ ኣምልኾ ስብእና እዩ። እቲ ስርዓት ንልዕሊ 7 ዓሰርታት ዓመታት ንመራሕቱ ከም መለኮታዊ ፍጡራት ንምኽባር ሰፊሕ ጽውጽዋይ ሃኒጹ እዩ። እዚ ብጥንቃቐ ዝፍጸም ኣምልኾ ፖለቲካዊ ስልጣን ዘይድልድል ጥራይ ዘይኮነስ ኣብ ኩሉ መዳያት መዓልታዊ ህይወት እታ ሃገር እውን ይሰርሕ። ኣብ ሕመረት ናይዚ ኣምልኾ መራሕቲ እታ ሃገር ከም ኢልሱንግ ኮይኑ ከም ዘለኣለማዊ ፕሬዚደንት ዝቑጸር እዩ። ምስሉ ንገዛውቲ ናይ ስራሕ ቦታታትን ሓወልትታትን ዘሰልም ኮይኑ እቲ ብጁቼ ዝፍለጥ ፖለቲካዊ ስነ ሓሳቡ ድማ ከም ሃገራዊ ዶክትሪን ይቑጸር። ዛንታታት ህይወት ኪም ኢልሱንግ በጽውጽዋይ ዝተሸፈነ ኮይኑ ከም መድሓንን ሓላውን ሃገር ዝገልጽ እዩ። ተኸተልቱ ኪም ጆንግ ኢልን ኪም ጆንግ ኡንን ብተመሳሳሊ ልዕል ዝበሉ ኮይኖም ዛንታታት ልዕለ ባህርያዊ ዓወታት ነቲ ምስጢር ይውስኽሉ። ኪም ጆንግ ኢል ኣብ ትሕቲ ድርብ ቀስተ ደመና ዝተወልደ ኩነታት ኣየር ክቋጸር ዝኽእል ሽቓቕ ምጥቃም ፈጺሙ ከም ዘየድልዮን ይንገር። ብተመሳሳሊ ኪም ጆንግ ኡን ኣብ 3 ዓመት ዕድሜኡ መኪና ይዝውር ከም ዝነበረን ኣፈ ታሪኽ ይሕብር። እዞም ጽውጽዋት እዚኣቶም ንደገፍቲ ዘይኣምኑ እኳ እንተኾኑ ኣብ ልዕሊ ህዝቢ ምቁጽጻር ንምዕቃብ ሓያል መሳርሒ ኮይኖም ኣብ ውሽጢ ሃገር ብድሆ ዘይብሉ ንኪምስ ኣምላኻዊ ምስሊ ይፈጥሩ። ታሽዓይ ኢንተርኔት ሰሜን ኮርያ ዕጹው ሰርኪት ኣብ ሰሜን ኮርያ ነቲ ትረኻ ሙሉእ ብምሉእ ንምቁጽጻር ተበጻሕነት ቴክኖሎጂን ሓበሬታን ብጽኑዕ ይቆጻጸር። ኮምፒተር ምህናን ፍሉይ ናይ መንግስቲ ፍቓድ ዝሓትት ኮይኑ ነፍሲ ወከፍ መሳርሒ ሓደገኛ ኣጽዋር መሲሉ ኣብ ፖሊስ ይምዝገብ። መብዛሕትኦም ዜጋታት ሰሜን ኮርያ ዓለም ለኻዊ ኢንተርኔት ኣይረኽቡን። ኣብ ክንድኡስ ክዋንግ ሚዮንግ ወይከዓ ብሩኽ ኮኸብ ዝበሃል ናይ ውሽጢ ሃገር ኢንተርኔት ስርዓት ይጥቀሙ። እዚ ድማ ነቲ ኣብ መፋሪቕ 1990ታት ዝነበረ ኢንተርኔት ዝመስል እዩ። እዚ ኣዝዩ ውስን መርበብ ሓበሬታ ካብ 30 ዘይውሕዱ መርበባት ሓበሬታታት ንምብጻሕ ዝሕግዝ ኮይኑ መብዛሕትኦም ብፕሮፓጋንዳ ዝተመልኡ ገጻት ኮይኖም ዓውታት መንግስቲ መምርሕታት መግቢ ምብሳል ፈልምታት መንግስቲ ከምኡውን ብዛዕባ ቱሪዝምን ንግድን ዝምልከት ውሱን ሓበሬታት እዮም ዝትንትኑ።
ጭቡጥ ዓለም ለኻዊ ኣገልግሎት ኢንተርኔት ካብ ዝተመርጹ ውልቀ ሰባት ጥራይ ዝተሓፀረ ኮይኑ ብቐንዱ ኣብ ላዕለዎት ሰበስልጣን ኣካዳሚያዊ ተመራመርትን ብመንግስቲ ዝተፈቐደለን ትካላትን ከም ዩኒቨርሲቲን ሳይንስን ቴክኖሎጂን ፒዮንግያንግ ጥራይ እዩ። ኣብ ከምዚ ኩነታት እውን እንተኾነ ኣጠቓቕምኦ ብቐረባ ይከታተልን ይቆጻጸርን። እዚ ተነጽሎ እዚ ሰሜን ኮርያውያን ካብ ግዳማዊ ዓለም ከም ዝተቆረጹ ዘረጋግጽ ኮይኑ ሓይሊ እቲ ስርዓት ንምሕያል ዝተዳለወ ሓበሬታ ጥራይ እዩ። ቴክኖሎጂካዊ ኣገባብ ሃገር ንኹሉ ህይወት ዜጋታት ዋላውን ዲጂታላዊ ዓውዳ ንምቁጽጻር ክሳብ ክንደይ ከም ዝኸይድ ዘተሓስብ እዩ። ዓሽራይ ሃይማኖታዊ ናጽነት የለን ስኢልካ ምዕፋን ዘይከም መብዛሕትኡ ክፋል ዓለም ኣብ ሰሜን ኮርያ ሃይማኖታዊ ናጽነት የለን። ብወግዒ ኣምላኽ ዘይብሉ መንግስቲ ሰሜን ኮርያ ንሃይማኖት ከም ሓደጋ ስልጣኑ ዝቆጽሮም የግዳስ ኣብ ልዕሊ ገዛእ ስድራ ቤት ከም ናይ ስልጣን ኣምልኾ ዘስፋሕፍዕን ነቲ ኣብ ትሕቲ ቁጽጽር እቲ ስርዓት ፍጹም ተኣማንነት ርእሰ ምርኮሳን ዘጉልህ ጁቸ ዝብል መንግስታዊ ስነ ሓሳብ ዝድግፍ እዩ። መንግስቲ ንሃይማኖት ምስ ጽሉዋ ምዕራባውያን ማዕረ ይገብሮ። እዚ ምስ ሶሻሊስታዊ መትከላቱ ዘይቃልዕ እዩ ዝብሎ ስነ ሓሳብ ስለዚ ሃይማኖታዊ ንጥፈታት ከም ኣገልግሎት ቤተ ክርስቲያን ኣኼባ ጸሎት ወይ ኣብ ስርዓታት ምስታት ዘይሕጋዊ እዩ። እቶም እምነቶም ክገብሩ ዝተሓዙ ድማ ማእሰርቲ ስቅያት ሞት ከይተረፈ ሓዊሱ ከቢድ ሳዕቤን የጋጥሞም። ክርስቲያናት ከቢድ መስጎግቲ ይጻወሩ እዮም። ብፍላይ ከዓ ሃይማኖታዊ ጽሑፋት ብመሓዘም ናብ ማዕስከራት ቤት ማሕበሩ ይለኣኹ። መርበባት ምክትታል ኣብ ኩሉ ደረጃታት ሕብረተሰብ ይሰርሑ። ዜጋታት ዝኾነ ጥርጡር ንጥፈታት ክሕብሩ የተባብዑ። እዚ ባህሊ ፍርሒ እዚ ንዝኾነ ዓይነት መንፈሳዊ መግለጺ ብኣድማዕ መንገዲ ይዓብጦ። ምኽንያቱ ዋላ ንእሽቶ ምልክት እምነት እውን እንተኾነ ዘስካሕካሕ ሳዕቤን ክህልዎ ይኽእል እዩ። ሰሜን ኮርያ ንሃይማኖት ብንጥፈት ምዕፋኑ እቲ ስርዓት ኣብ ውሽጢ ዶባቱ ድምፂ እምነት ስቕ ንምባል ክሳብ ክንደይ ከም ዝኸይድ ዘርኢ ኮይኑ ንፍጹም ምቁጽጻር ስልጣን ክፈታተን ዝኽእል ዝኾነ ይኹን ነገር ከወግድ ድማ እዩ። 11 ናጽነት ምንቅስቓስ የለን ብሰንሰለት ዝተኣሰረት ሃገር ንሰሜን ኮርያ ኣብ ውሽጢ ሃገሮም ናይ ምጉዓዝ ቀሊል ተግባር ብመንግስቲ ብጽኑዕ ዝቋጸሮ ፍሉይ ዕድል እዩ። ዜጋታት ካብቲ ዝተመደበሎም ግዛኣት ንምውፃእ ወግዓዊ ፍቓድ ክረኽቡ ኣለዎም። ምስ መንበሪኦም ሞያኦም ዝገልጽ መለለይ ሰነዳት ብዘይ ፍቓድ ምጉዓዝ ብማእሰርቲ ወይ ግድድ ስራሕ ዝቐጽዕ ከቢድ ገበን ዝቑጸር። ሃገራዊ ጉዕዞ ዝያዳ ድሩት ኮይኑ ውሕዳት ዝተመርጹ ሰሜን ኮርያውያን ጥራዮም ማለት ብቐንዱ ሰበስልጣን መንግስቲ ስፖርተኛታት ወይ ልዑል ደረጃ ፍቓድ ዘለዎም እዮም ካብቲ ሃገር ክወጽኡ ዝፍቀደሎም። ሽዑ እውን እንተኾነ እዞም ውልቀ ሰባት ጉድለት ከም ዘይፈጥሩ ወይ ምስ ናይ ደገ ሰባት ከም ዘይራኸቡ ብተቋጸርቲ ብቐረባ ይከታተሉ። እዞም ደረታት እዚኦም ሎጂስቲካዊ ጥራይ ዘይኮነስ ስትራቴጂካዊ እውን እዮም። መንግስቲ ምንቅስቓስ ይቆጻጸር፣ ዜጋታት ንደጋዊ ዓለም ከይርእዩ ይኽልካል። ናጽነት ዕድልን ብልጽግናን ምስ ህይወት ሰሜን ኮርያ ኣዝዩ ዝጻረር ዓለም እዩ። እዚ ስርዓት ዝኽተሎ ዘሎ ናይ ምግላል ፖሊሲታት ንክውንነት ምስ ህይወት ካብ ዶባት ሃገር ወፃእ ዘለዉ ሰባት ክወዳደሩ ከም ዘይክእል ብምርግጋጽ ተቃውሞ ንምዕፋን ዝተዳለወ እዩ። ነፍሲ ወከፍ ነቑጣ መፈታሽ ነፍሲ ወከፍ ማህተም ዝተገበረሉ ሰነድ ከምኡውን ዝተነፀገ ሕቶ ነቲ ስርዓት ኣብ ህዝቡ ዘሎ ሓጽናዊ ምትእስሳር ዘመላኽት እዩ። ንመላእ ህዝቢ ብኣካልን ብኣእምሮን ኣብ ትሕቲ ቁፅፅር ዘእቱ ድማ እዩ። 12 እገዳ ኪሳራ ፍጹም ቅንዕና ወይ ኣሰቃቕ ሳዕቤን ኣብ ሰሜን ኮርያ ንመራሕቲ እታ ሃገር ምኽባር ናይ ባህሊ ምዕቃብ ጉዳይ ጥራይ ኣይኮነን እዩ፣ ሕጊ እውን እዩ። መንግስቲ ዜጋታት ንመራሕትን ምልክታትን ኣተሓስባን እታ ሃገር ብኸመይ ከኽብሩ ከም ዘለዎም ጽኑዕ ሕግታት የተግብር። ዋላ እኳ ንእሽቶ ምዝምባል ከቢድ ሳዕቤን ከስዕብ ይኽእል እንተኾነ ንውክልና መራሕቲ ከም ሓወልቲ ስእሊ ወይ ስእሊ ጽርግያ መብስባስ ወይ ምጉዳል ገበን እዩ። ነቶም መራሕቲ ወይ ፖሊስታትን ብሕቡእ ምንቃፍ እውን ከይተረፈ ከም ከቢድ ናይ ክድዓት ተግባር እዩ ዝቁጸር። ነቲ ስርዓት ዝንእድ ህዝባዊ ምትእኽኻባት ጽምብላት ግዴታ ኮይኑ ዘይምስታፍ ድማ ከም ዘይምኽባር ይትርጎም። እዚ ድማ ናብ ማእሰርቲ ግዱድ ስራሕ ሞት ከይተረፈ ከብጽሕ ዝኽእል ሓደገኛ ምልክት እዩ። በዚ ተርር ሕግታት መንግስቲ ናይ ፍርሕን ምግዛእን ሃዋህው ይፈጥር። ኣምር ምክባር ብዛዕባ ተኣማንነት ጥራይ ኣይኮነን ብዛዕባ ምንባር እዩ። እዚ ተርር ስጉምታት እዚ እቲ ስርዓት ኣብ መንጎ ዜጋታት ዘሎ ተቃውሞ ንምዕፋን ዝጥቀመሉ ኣካል መሳርሒ እዩ። 13 ዝተገደበ ማዕበል ኣየር ካብ ዓለም ዝተቆርፀት ሃገር ኣብ ሰሜን ኮርያ ዘሎ ሚድያ ንዓለም መስኮት ኣይኮነን ብጥንቃቐ ዝተቃነየ መቃልሕ ክፍሊ እዩ። ኩሉ ማዕበል ሬድዮ፣ ምልክት ቴሌቪዥን፣ ሕትመትን ኣብ ትሕቲ ቁፅፅር መንግስቲ ስለ ዝርከብ ፕሮፓጋንዳን ብመንግስቲ ዝጸደቐ ትሕዝቶን ናብ ህዝቢ ከም ዝበፅሐን ይረጋገጽ። ናይ ወፃኢ ፈነወታትን መራኸቢ ብዙሃንን ብጥብቂ ክልክላት እዮም። ምክንያቱ ነቶም ዘይተፈቐደ ሓበሬታ ክረኽቡ ንዝተተሓዙ ከቢድ መቕጻዕቲ ስለ ዘሰክሞም። ሬድዮታት፣ ቴሌቪዥናት ኣቐዲመን ምስ መንግስታዊ ፍሪኩንሲ ዝተቃነያ ኮይነን ነዚ ቅጥዕታት ምጥሓስ ገበን እዩ። እዚ ሓጽናዊ ምጭባጥ ከም ኣብ መራኸቢ ብዙሃን ዘይሓልፍ ዕንቅፋት ብምፍጣር ንዜጋታት ካብ ናይ ደገ ዘሎ ካልእ ዓለም ቆሪጹ
ካብ ኣማራጺ ኣረኣያታት ይከላኸሉ። እቲ ስርዓት ነቲ ማዕበል ኣየር ብምቁጽጻሩ ትረኻኡ ብዘይ ብድሆ ከም ዝጸንሕ ይራከዝ። ዜጋታት ዝነብሩላ ዓለም ነፍሲ ወከፍ መልእኽቲ ንኣተሓሳስባ መንግስቲ ዘደልድል ንተቃውሞ ይኹን ተጻብኦ ቦታ ዘይትድግፍ እያ። የግዳስ እቲ ድምፂ ናጽነት ክስከም ዝኽእል ማዕበል ኣየር ምስ ድምፂ ከበሮ ምቁጽጻር መንግስቲ ይድመጽ። 14 ኪፖፕ ጭንቀት ባህሊ ከም ዓውደ ውግእ ኪፖፕ ብዝማርኽ ቅንታትን ብልጭ ዝብል ምርኢታትን ንዓለም ኣብ ዝሸነፈሉ ዘሎ እዋን ጽልዋ ስቂሉ ናብ ሓንቲ ካብተን ኣብ ምድሪ ዘለዋ ኣዝዩ ተነጸላ ሃገራት ሰሜን ኮርያ ሰሊኹ። መንግስቲ ግን ነዚ ባህላዊ ፍጻመ ከም ስግኣት እምበር ከም መዘናግዒ ኣይርኦን እዩ። እዚ ስርዓት ኒከፖፕን ካልኦት መራኸቢ ብዙሃንን ደቡብ ኮርያ ካብ ሕጊ ወፃእ ገይርዎም ኣሎ። ብዛዕባ ብከላ ወፃኢ ዝብል ስኽፍታታት ብምጥቃስ እቶም ሰብ መዚ ስሕበት ናይዚ ዘመናዊ ባህላዊ ሰደድ ኣብ ልዕሊ ኣእምሮ ዜጋታቶም ዝነበሮን ቁፅጥር ክሽርሽር ይኽእል እዩ ዝብል ስጋት ኣለዎም። ዋላ እኳ እቲ እገዳ እንተሃለዎ ዜጋታት ብሕቡእ ደርፍታትን ድራማታትን ኬፖፕ ይጥቀሙ ከም ዘለዉ ዝገልጽ ጸብጻባት እናወሰኸ ይመጽእ ኣሎ። እተን ብኮንትራባ ዝኣትዋ USB ድራይቭን መዘክር ካርድን ዝተኸልከሉ ዜማታት ናጽነት ናዕብን ሒዘን ይዝርግሓ እየን። ብኬፖፕ ማተርያል መሓዝ ዘስዕቦ ሳዕቤን ከቢድ እዩ። ማእሰርቲ ግዱድ ስራሕ ወይ ኣብ ቅድሚ ህዝቢ መቕታል ከይተረፈ ምስ ናይዚ ግን ኪኖ ዶባ ሰሜን ኮርያ ዘላ ዓለም ዘለዋ ስዕበት ኣዝዩ ሓያል ስለ ዝኾነ ገሊኦም ክቃወሙ ኣይክእሉን እዮም። ነፍሲ ወከፍ ሕሽኹታ ዝመልኦ ግጥሚ ነፍሲ ወከፍ ዝተሰርቀ ናይ ኬፖፕ ህሞት ኣንጻር እቲ ንዝደኸመ ብልጭታ ባዕዳዊ ጽልዋ ንምዕፋን ዝቆረፀ ስርዓት ስቕሉ ናይ ምጽራር ተግባር ይኸውን። 15 ኣህጉራዊ ጻውዒት የለን። ኣብ መወዳእታ ኣብ ሰሜን ኮርያ ኣህጉራዊ ጻውዒት ኣዝዩ ድሩት ምዃኑ ምፍላጥ ኣገዳሲ እዩ። ኣብ ውሽጢ ሃገር ዝግበር ርከብ እንተላይ ቴሌፎን ኢንተርኔት ካብ ወፃኢ ሃገር ዝመጽእ ሓበሬታ ንምርካብ ዝድርት ኮይኑ ኣህጉራዊ ጻውዒት ግን ብመንግስቲ ፍቃድ ጥራይ እዩ ክግበር ዝኽእል። ሞባይል ድማ ንኣዝዩ ውሕድ ክፋል ህዝቢ ሰሜን ኮርያ ጥራይ ዝረኽቦ። እዚ ድማ ኣዝዩ ዝተገደበ ናብ ሞባይልን ኣብ ውሽጢ ሃገር ንምድዋል ጥራይ ዝተሓፀሩ ኮይኖም ብዘይ ፍቃድ መንግስቲ ኢንተርኔት ክጥቀሙ ወይ ኣህጉራዊ ጻውዒት ክገብሩ ኣይክእሉን እዮም። ልዑል ወጻእታት ኣህጉራዊ ጻውዒታትን ውሱን ቁፅሪ ኣህጉራዊ መስመራት ቴሌፎንን መብዛሕትኦም ሰሜን ኮርያውያን ምስ ካብታ ሃገር ወፃኢ ዘለዉ ሰባት ንኽረዳድኡ ኣፀጋሚ ይገብሮም። ምክንያቱ ኣህጉራዊ ጻውዒታት ብመንግስቲ ብጥብቂ ዝከታተሎም ዝተመደበ መስመራት ቴሌፎን ጥራይ እዩ። መንግስቲ ሰሜን ኮርያ ኣብ ልዕሊ ርክባት ብጽኑዕ ምቁፅጻሩ ስልጣኑ ንምዕቃብን ዜጋታቱ ንመንግስታዊ ፕሮፓጋንዳ ዝጋጨው ወይ ዝፈታተን ሓበሬታ ንኸይረኽቡ የገልግል። ሶሻሊስታዊ ስነ ሓሳብ ንመንግስቲ ከም ሓደጋ ንዘይተገደበ ርክብን ቁፅጻር ዜጋታት የርእዮ። ነዚ ንምዕፋን ድማ ብንጥፈት ይሰርሕ። ፍትዋ ተኸታተልቲ ኣግራሞት ሚድያ ንሎሚ ዝነበረና ቪድዮ ነዚ ይመስል ነይሩ። ንቻናልና ሳብስክራይብ ምግባር ከይትርስዑ። ኣብ ዝቕፅል ብኻልእ ክሳብ ንራኸብ ድማ ኣብ ዘለኹም ዓለም ሰናይ ንዓኹም ሰላም።